ሰላም ሰላም፣ ኣብ ዘለኹሞ ተኸታተልቲ ስታር ኢንተርቴይንመንት፣ ኣብ ዘለኹሞ ሰላምን ጥዕናን ንምነየልኩም። ዝሓለፈ ግዜ ምስ መንእሰይ ጀዲዳ እድሪስ ዝነበረና ርክብ ነይሩ። ሽዑ ዘላለኹኹም መምህር ብፁዕ ኣምላኽ ሕጂ ምሳይ ኣሎ። ዝሓለፈ ቀዳም እያ ነይራ እታ ቆፀራና፣ ዝኾነ ቴክኒካዊ ፀገም ስለ ዘጋጠመ ንሎሚ ሰሉስ ትቕየር ኣላ። ብልቢ ይቕሬታ እንዳሓተትኩ እየ። መምህር ብፁዕ ኣምላኽ፣ ዕድመ ኣኽቢርካ ምምፃእካ ብጣዕሚ እየ ዘመስግን። Thank you, thank you, thank you ሜሮን ዓርከይ። ኣነ እየ ዘመስግነካ መጀመርያ። ናይ ብሓቂ ናብዚ መደብ፣ ናብዚ ክቡር መደብ ምዕዳምካ እውን ናይ ብሓቂ ከየመስገንካ ክሓልፍ ኣይደልን። የቐንየልና፣ የቐንየልና። እስኪ ከም መእተዊ ዕላል ክኾነና፣ መምህር ብፁዕ ኣምላኽ፣ ከም መእተዊ ዕላል ክኾነና፣ መን እዩ መምህር ብፁዕ ኣምላኽ ክብረኣብ? ድሕረ ባይትኡ እንታይ ይመስል ነይሩ? ሕራይ፣ መጀመርያ ንኩላቶም ተኸታተልቲ እዚ መደብ ከመስግን ይደሊ ማለት እዩ። ግዜኦም ሰዊኦም ንዓና ኣብዚ ክሰምዑና፣ ነቲ ንሕና ንህቦ ሓበሬታ ኣዝዩ ሰነፍ ወይ ትሑት ሓበሬታ ክንሱ ግን ይጠቅም እዩ ኢሎም ንዓና ኣብዚ መደብ እዚ ምሳና ሓቢሮም ንኸምስዩ ናይ ብሓቂ ልባዊ ምስጋና ከቕርብ ይፈቱ። ቀፂለ እውን ነዚ መደብ እዚ ዘዳለወ ስታር ኢንተርቴይንመንት እውን ደጊመ ከመስግን። ብድሕሪኡ ንዓኻ እውን ንሜሮን እውን ናይ ብሓቂ ከመስግነካ ደሊ። ብዛዕባ ከዓ ንልዑል እግዚኣብሔር ማለት እዩ። ካብዚ ብምቕፃል ኣነ ሙሉእ ስመይ ብፁዕ ኣምላኽ ክብረኣብ በርሀ ይበሃል ማለት እዩ። ወይ ከዓ ቀሺ ክብረኣብ ቀሺ በርሀ ይበሃል። ኣብ ንኡስ ዞባ ሰገነይቲ ድግሳ ዝበሃል ዓዲ ከዓ ተወሊደ ማለት እዩ። ከም ኩሉ ተምሃራይ ከዓኒ ብንእሽተይ ትምህርቲ ተማሂረ። ቀፂለ ካብ ቀዳማይ ክሳብ ሓሙሻይ ኣብ ድግሳ ተማሂረ። ካብ ሻድሻይ ክሳብ 11 ክፍሊ ከዓኒ ኣብ ቤት ትምህርቲ ሰገነይቲ ተማሂረ ማለት እዩ። ካብኡ ምስ ዝነበረ ኣብቲ እዋንቲ ማትሪክ ካብ ገዛኻ ወሲድካ ዝውሰድ ዝነበረ ከዓኒ 16 ዙርያ ንሳዋ ወሪደ። ካብኡ ነጥቢ ናይ ዩኒቨርሲቲ ዘምፃእኩ ከዓኒ ኣጋጣሚ ኮይኑ ኣስመራ ዩኒቨርሲቲ ናይ መጨረሽታ ባች ማለት 2002 ኣካውንቲንግ ወዲኤ ማለት እዩ። ብድሕሪ እዚ ኣብ ሚኒስትሪ ፋይናንስ እውን ዝሰርሕ ነይረ ኣስመራ ማለት እዩ። ን8 ዓመት ሰሪሐ። ብድሕሪ እዚ ከዓኒ ኣጋጣሚ ኮይኑ ምስ ናይ ኣእዳወይ ንእሽተይ ፀገማት ናይ መሓውረይ ከዓኒ ንሕክምና ንኢትዮጵያ መፅየ ኣለኹ ማለት እዩ። ኣብ ኢትዮጵያ ከዓ ሕክምና ገብር ኣለኹ ጠቕላላ ማለት እዩ። እዚ ይመስል ትሕት ዝበለ ድሕረ ባይታ ናተይ ማለት እዩ። ተወሳኺ ድልዋ ንብሮ ንኽእል ኢና፣ ፀገም የብሉን። እሺ፣ የቐንየልና፣ የቐንየልና። መምህር ብፁዕ ኣምላኽ፣ ኮርሳት ትህብ ኢኻ፣ ትምህርታት ትምህር ኢኻ፣ ሓቀይ? ያ፣ ያ፣ እወ። ኣብ ምንታይ ዓይነት ትምህርቲ ዘተኮረ እዩ ትምህርትኻ? ንሓፈሻዊ መላዘቢ ኮነና ኢለ። ያ፣ ፅቡቕ። ሕጂ ኣነ መብዛሕትኡ ግዜ እንታይ እዩ እቲ ናተይ ትምህርቲ፣ ዋላ እኳ ኣካዳሚካሊ ኣነ ኣካውንቲንግ እየ ግራጁዌት ገይረ፣ ግን ብኣካውንቲንግ ኣይኮንኩን ዝያዳ ዝህቦ ዘለኹ ኮርሳት። መብዛሕትኡ ግዜ ኣብ ኣስመራ ከለኹ ነዊሕ ግዜ ኣብ ፕራይቬት ይምህር ነይረ ማለት እዩ። ብዙሕ ገዛታት እውን ምሂረ እየ። ብናቱ ስነ ሓሳብ ከዓኒ ብዙሕ ስነ ሓሳብ ኣብ ሶሽዮሎጂ፣ ኣብ ሳይኮሎጂ፣ ኣብ ፍልስፍና ብዙሕ ዘጠቓልል ነገራት ብዙሕ ንክዋሳእ ዕድል ረኺበ ማለት እዩ። ካብኡ ተመርኪሰ ከዓኒ ኣብዚ ኢትዮጵያ ምስ መፃእኩ ከዓኒ እቲ ኣክሰስ ናይ ኢንተርነት ብቐረባ ምስ ዙምን ገለ ምስ ረኸብክዎ ኣብዚ ኮይነ ከዓ ናይ ኢንላይትመንት ናይ ምንቕቓሕ ዝብሎ ማለት እዩ። ኩሉ ግዜ ሰብ በተሓሳስባ እንተተቐይሩ ህይወቱ ይቕየር። እቲ ወሳኒ ነገር ማለት እዩ። Change your thinking, change your life ኣብ ዝብል ኣተሓሳስባ ማለት እዩ። መንእሰያት፣ ብፍላይ መንእሰያት ማለት ንኩሉ ሰብ ዋላ ዝምልከት ተኾነ ግን መንእሰያት ሲ በተሓሳስባስ ከመይ ይቕየሩ? እንታይ ዓይነት ኣተሓሳስባ ገዚእዎም ይኸይድ? ከመይ ከ ነዛ ዓለም እዚኣ ከ ብኸመይ ኢና ክንገጥማ ንኽእል? ዓለም ብኩሉ ነገራት ትቕየር ኣላ፣ ንሪኣ ከ ኣለና ኩላህና ማለት እዩ። ንሕና ከ ምስ ዓለም ዝኸይድ ኣተሓሳስባስ ነጥሪ ኣለና ዲና ኣብ ዝብል ኣተኪረ እየ እቲ ዝህቦ ትምህርቲ ማለት እዩ። ኣሎ ፕራይቬት ዝወሃብ ትምህርቲ ማለት እዩ። ዝኾነ ሰብ ጆይን ክገብር ደሊ ሰብ እውን ኣብኡ ክምዝገብ እውን ይከኣል ምዃኑ ከዓ ንእግረ መንገደይ ክሕብር ደሊ ማለት እዩ። ኣራይ፣ ፅቡቕ። ስለዚ ሳይኮሎጂካሊ ከምኡውን ናይ ስነ ልቦናዊ ሶሽዮሎጂካሊ፣ ፊሎዞፊካሊ፣ ያ፣ በቃ ኣብ ላይፍ ስኪል በቃ ሰብሲ ከመይ ዝያዳ እቲ ኢንስፓይሬሽናል ወይ ከዓ እቲ ሞቲቬሽናል ንብሎ ኣሎ። ሕጂ ዓለምሲ ናበይ እያ ትኸይድ ዘላ ኢኻ ትሪኦ። ሕጂ ሰባት እንታይ እዩ ዝጎድሎም ዘሎ? እንታይ ኮይኖም እዮም ነብሰ ትሕታት ዘምፅኡ ዘለዉ? ብሰዓት እዚ ስለምንታይ እዮም ነብሰ ፅልኣት ዝፈጥሩ ዘለዉ? ጠንቁ ከ እንታይ ኮይኖም እዮም? ከመይ ገይሮም ካብኡ ክትስኡ ክእሉ ማለት እዩ ኣብ ዝብል ኢንስፓይሬሽናል ትምህርቲ እየ ዝያዳ ኣተኪረ ዝህብ ማለት ኣነ። ሕራይ፣ ጽቡቕ፣ ጽቡቕ፣ መምህር ብፁዕ ኣምላኽ። ዝሓለፈ መደብና ርኢና ተራኺብና ነርና ኢና። ኣብ መወዳእታ ደቂቕ ደኣ ኮይና እምበር። ብዛዕባ ሶሻል ሚድያ ቁሩብ ናትካ ርድኢት ምደለኹ። ተራ ሶሻል ሚድያ ኣብ ሰዓት እዚ ከመይ ትሪኦ? ምስናይ ዝሓለፈ መደብና ናይ መንእሰይ ጀዲዳ ማለት እዩ፣ ምስኡ ሓዊስካ። ያ፣ ብጣዕሚ ጽቡቕ እዩ። ሕጂ እንታይ እዩ ሶሻል ሜድያ ቅድሚ ምባልካ፣ ሶሻል ሜድያ ማለት እቲ ናይ ሓባር ዝኾነ ናይ ሶሻል ዝኾነ ሜድያ ተፈጢሩልና ኣሎ ማለት እንድዩ። ሕጂ ሕብረተሰብ ካበይ ናበይ ሰጊሩ ክትብል ኣለካ ኩሉ ግዜ ማለት እዩ። ሓደ ሕብረተሰብ ኩሉ ግዜ መሳልል ኣለዎ ክዓቢ ከሎ ማለት እዩ። ኣብቲ ክዓቢ ከሎ ከዓኒ ካብቲ ፕሪሚቲቭ ሃንቲንግ ኤንድ ጋዘሪንግ ሶሳይቲ ዝበሃል፣ ካብቲ ኣባሓጎታትና፣ ጥንታውያን ኣባሓጎታትና ሲ ካብ ሓደ ናይ ምጉሳይን ናይ ከብቲ ዝነበረሉ እዋን ተቐይሩ ኣብዚ እዋን እዚ ኣብቲ ፖስት ኢንዳስትሪያል ስቴጅ ኣቲና ደቂ ሰባት ዘመነ ኢንፎርሜሽን ክንኣቱ ምኽኣልና we are so lucky። ንሕና ዕድለኛታት ኢና ናይ ሎም ወለዶ ማለት እዩ። ምኽንያቱ ኣብዚ ወለዶ እዚ፣ እዚ ብርቂ ዝኾነ ዕድላ እዚ ናይ ኢንተርነት ኣክሰስ ይኹን ናይ ግሎባላይዜሽን ኩሉ ናብ ረብሓና እንተውዒልናዮ ንሕና ተጠቀምቲ ኢና ማለት እዩ። ወለድና ነዚ ክንደይ ብሂጎምን ክንደይ ሓሲቦምን ከብቅዑ ነዚ ነገር እዚ ክበፅሖ ይከኣሉን። ስለዚ ንሕና ኸ ነዚ ብምንታይ ኢና ንሪኦ እዩ እቲ ሕቶ ሕጂ። ሕጂ እቲ ሶሻል ሜድያ ክበሃል ከሎ፣ ሶሻል ሜድያ እንተ ደኣ ብግቡእ ተጠቒምካሉ ዝበለፀ ጊፍት ናይዛ ዓለም ኣብ ሰዓት እዚ ንሱ እዩ ማለት እዩ። እንተ ደኣ ብኔጌቲቭ ተጠቒምካሉ ከዓ እቲ ዝኸፍአ ኣዕናዊ ንሕብረተሰብ እዩ ማለት እዩ። ሕጂ ብዚ እንታይ እዩ ነቲ ሶሻል ሜድያ በየን ትሪኦ እዩ እቲ ወሳኒ ማለት እዩ። ሶሻል ሜድያ ግን ብኣጠቓሊ ክሪኦ ከለኹ ኣነ ፖዚቲቭን ኔጌቲቭን ኣውሪደ ኣደይበ ንብግቡእ ዝተቐመረ ኣእምሮ ዘለዎ ሰብ፣ ንብግቡእ ዲሲፕሊን ሓልዩ ዝኸይድ ሰብ፣ ናይ ብሓቂ ናብ ረብሑ ክቕይሮ ዝኽእል ሾርት ሜቶድ ኦፍ ዲቨሎፕመንት እየ ዝብሎ ኣነ። ሓፂር ኣገባብ ናይ ምዕባለ እዩ ማለት እዩ። ኩሉ ኣብ ስርዓተ ኮሚኒኬሽን፣ ኣብ ስርዓተ ሓበሬታ፣ ኣብ ስርዓተ መጓዓዝያ፣ ኣብ ስርዓተ ቁጠባ፣ ፖለቲካዊ ትሕዝቶ፣ ሶሾ ኢኮኖሚካል ባህሪ፣ ጂኦግራፊካል ኩሉ ነገር ኣጠቓሊልካ ሶሻል ሜድያ ሲ ንደቂ ሰባት እቲ ዝለዓለ ጊፍት እዩ ክብሎ ንኽእል ኢና ማለት እዩ። ምክንያቱ the highest gift of humans እንታይ እዩ ኢልካ እንተሃልካስ our thinking ኢና ንብል፣ ኣተሓሳስባና ኢና ንብል። እዚ ኣተሓሳስባና እዚ ከ በየናይ መልክዕ ኢና ንሪኦ? ምስቲ ሶሻል ሜድያ ተዋሂቡና ዘሎ ኸ ብኸመይ ንቕምሮ እንተልና ሕጂ በዚ እንተ ዓቂንካዮ ሶሻል ሜድያ ዝዓበየ ረብሓ ኣለዎ ማለት እዩ። ንነፍሲ ወከፍ ሰብ ዘይብቀቕ ጸጋ፣ ከምቲ ታይም ንብሎ ምሻላ ሓቀይ ኩሉ ግዜ ኢኮኖሚክ ጉድስ ኤንድ ፍሪ ጉድስ ዝበሃሉ ኣብ ዓለም። እቶም ኢኮኖሚክስ ጉድስ ንብሎም ገንዘብ ከፊልና ነምፅኦም ክኾኑ ከለዉ፣ እቶም ፍሪ ጉድስ ንብሎም ከዓ ነፃ ንረኽቦም እዮም ንበሎም እሞ ፀሓይ ብርሃን ኣይክፈሎን እዩ፣ ንፋስ ኣይክፈሎን እዩ፣ ካልእ ማለት ዘይክፈሎም ነገራት እዚኣቶም ፍሪ ጉድስ እንተልናዮም፣ እዚ ሶሻል ሜድያ ከዓ ኣብ ሰዓት እዚ ንደቂ ሰባት ዳርጋ ከም ፍሪ ጸጋ ኢልካ ሕሰቦ ማለት እዩ። ዝኾነ ሰብ ብግቡእ ተጠቒሙ ናብ ረብሕኡ ከውዕሎ ዝኽእል ዝዓበየ ውሁብ ቴክኖሎጂ ናይ ደቂ ሰባት ምህዞ እዩ ኢልና እንተተቐመጥናዮ፣ ኣነ ብናተይ ኣዝዩ ውፅኢታዊ እየ ዝብል ማለት እዩ። ምናልባት ኣብቲ ጥቕሙን ጉድኣቱን ገለ ሰፊሕ ክንኣቱ ንኽእል ኢና፣ ብዙሕ ኣሸጋሪ ግን ኣይኮነን ንሱ። ሕራይ፣ እስኪ ኣብ ናይ ቲክቶክ ዝነበረ ናይ ዝሓለፈ መደብና ብዛዕባ ቲክቶክ ከኒ ሓፈሻዊ ሶሻል ሚድያ እንዲጸኒዑ ኣብቲ ቲክቶክ ከ መንእሰያትና ከመይ ትሪኦ ኣለኻ? ኣነ ሕጂ ኣጋጣሚ ዝሓለፈ ክፋል እውን ኢለ ነይረ እየ፣ ካብቶም ቲክቶክ ዘይከታተሉ እየ። ፎርቹኔትሊ ኣይተሓዙለይ። ንምንታይ ዝብል ሕቶ ክኾን ይኽእል እዩ። ምናልባት ምስቲ ግዜ ይፃበኒ እዩ። ኣብዚ ናይ እንግሊሽ ትምህርቲ ኮርስ ዝህቦ ኣሎ ላይቭ ማለት እዩ ኣብ ኣዲስ ኣበባ። ተወሳኺ እውን ናይ ምሸት ሳይኮሎጂ ከም ዘለካ ኢንስፒሬሽን ክመር እየ ምስ እየ። ሕጂ እቲ ግዜ ብዙሕ ንኸምኡ ዝብል የብለይን። ግን ሕጂ እቲ ዋና ነገር ኣበይ እዩ? ቲክቶክ ምጥቃም ኣይኮነን እቲ ሕቶ። ቲክቶክ ክጥቀም ዌል ኣካል ናይ ሶሻል ሜድያ እዩ። ዩቲብ በል፣ ቲክቶክ በል፣ ካልእ ማለት ኢንስታግራም በል፣ ዋላ ዋትስኤቨር እቶም ሶሻል ሜድያ ዝበሃል ባይታታት ምጥቃሙ ብጣዕሚ ፅቡቕ እዩ። ንሕና ግን ናበይ ኢና ንጥቀመሎም ዘለና እዩ እቲ ሕቶ ሕጂ። ኩሉ ግዜ ወዲ ሰብ ሓደ ነገር ክፈልጥ ኣለዎ። ፐርሰናላይዜሽን፣ ንነብሱ ክሃንፃ ክኽእል ኣለዎ። መብዛሕትኡ ግዜ ንነብስኻ ድለያ እዮም ዝብሉኻ። Make sure you understand this one። ወዲ ሰብ ንነብሱ ይሃንፃ እምበር ኣይደልያን እዩ። እዚኣ ሓዛ ሕጂ። ወዲ ሰብ ኣይደልያን እዩ ነብሱ፣ ይሃንፃ ግን ባዕሉ። በየን ይሃንፃ? በቲ ፖዚቲቭ ኣቲቱድ ንብሎ ማለት እዩ። በቲ ኣወንታዊ ኣረኣእያ ገይሩ ነብሱ እንተሃኒፅዋ ኣብ ሕብረተሰቡ ከዓ ንሱ ኢንተርናላይዝ ዝገበሮ ነገራት እንተኮይኑ ግድን ኤክስተርናላይዝ ክገብሮ ማለት እዩ። ስለዚ ኣብቲ ቲክቶክ ሕጂ እንታይ ኢና ክነሕልፍ ንደሊ ዘለና እዩ እቲ ሕቶ እምበር ቲክቶክ ምጥቃም ኣይኮነን ፀገም ዘሎ። ስለዚ መንእሰያት ከዓኒ እዚ ናይ ቲክቶክ ሓበሬታ ልቡዕ ፅቡቅ ተረዲእዎም ኣሎ። ኦፍኮርስ ግን ንነብሶም ክሃንፅሉ ዝኽእሉን ብኡ መንፅር ከዓ ንሕብረተሰቦምን ንሃገሮምን ከ እንታይ ኣብኡ ክሕልፉ ይኽእሉ ከዓ ወሳንነት ምኽበሩ ማለት እዩ። ምኽንያቱ ደቂ ሰባት መጀመርያ ንነብስና ክንከውን ኣለና። ዘይብሉ ክህብ ኣይክእልን እዩ። ዘይብሉ ክህብ ኣይክእልን እዩ። መጀመርታ ፉልፊል ግበር ነብስኻ ማለት እዩ። መልእ ምስ መላእካ ክትህብ ትኽእል ኢኻ ማለት እዩ። ስለዚ እቲ ቲክቶክ ሕጂ ኣነ እኳ ኣይከታተሎን እየ፣ ግን በቲ ዝብሉኒ በቲ ሓበሬታ ብሰብ ሰምዖ ግን ምናልባት ከምዚ ዶ ከምዚ ዶ ገለ ብሉ እዮም። ኣነ ኩሉ ግዜ መንእሰይ ኩሉ ግዜ ናይ ፈተነ ዕድመ እዩ። ዝኾነ መንእሰይ ከዓ ኣብ ዝኾነ ሰዓት ክጋገ ይኽእል እዩ፣ መስርሕ እዩ። ዘይጋገ ሓደ ኣምላኽ ጥራይ እዩ። ምኽንያቱ ዝዓበየ መምህር ናይ ህይወትና እንታይ እዩ እንተኢሎምና ሚስቴክ እዩ፣ ፌይለር እዩ ማለት እዩ። ሰብ ክወድቕን ክጋገን እንተኽኢሉ ዋን ስቴፕ ንሳክሰስ ተቐሪቡሎ ማለት እዩ። ስለዚ ተጋጊና ኢልኩም ዝኾነ ነገር ፊሊንግ ክስምዓኩም የብሉን። ጊልትነስ ዝበሃል ኣብ ዓለም የለን። ኩሉ ግዜ ለውጢ ፕሮግረሲቭ እዩ ማለት እዩ። Success is the progressive realization of effectiveness ኢና ንብሎ። ዓወት ሲ ፕሮግረሲቭ እዩ፣ ቀፃሊ እምበር ኣብ ሓደ ደረጃ ይውድእን እዩ ማለት እዩ። ሪያላይዜሽን እዩ፣ ሕልምታትካ ተተግብረሉ እዩ። ብኡ መንፅር ከዓ ኢፌክቲቭነስ እዩ፣ ኣድማዕነት ናትካ ከ ብኸመይ ትጥቀመሉ እዩ። በዚ ንሪኦ ሕጂ እቲ ቲክቶክ ከዓ ናብ ረብሓና እንተቀይርናዮ ፅቡቅ፣ ተዘቂርና ከዓ ንመሃረሉ ብናተይ ማለት እዩ፣ ከም ርእይቶ። ሕራይ ፅቡቅ። እስኪ እወ ፅቡቅ። እዞም ምሳና ዘለኹም ኣብ ላይቭ ሼር ንበሎ። ነዚ ዓቢ ዝኾነ ትምህርቲ እዩ ሎማዓንቲ ክንመሃር ኢና። ፅቡቅ ዝኾነ መደብ እዩ። ስለዚ ሼር እሞ ንግበሮ፣ መታን ነቶም ካልኦት ዘይፈለጡ ዘለዉ ኣሕዋትና ምስ መምህር ብፁዕ ኣምላኽ ኮይኖም ዘለዎም ሓሳባት እውን ዳሕራይ ኣብ ዳሕራይ ደኣ ክመፅእ እምበር ዘለዎ ሓሳባት ኣትዩ ምሳና ኣብዚ ላይቭ ኣትዩ ክዘራረብ እዩ። ስለዚ ሼር ንግበሮ። የቐንየለይ። መምህር ብፁዕ ኣምላኽ፣